እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲብን ምሸት ካብ ሰዓት 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። ድሓን ድምፅኩም ክብራ ሰማዕትና ሎሚ ሓሙስ 12 ሕዳር 2020 ወይ ከዓ 3 ሕዳር 2013 ዓመተ ምህረት እዩ። መደባትና ብዜና ጀሚርና ድሕሪ ዜና ኣብ ኢትዮጵያ ዘሎ ኩናት ዝምልከት ፀብፃብ ክህልወና እዩ። ፍሉይ ምድላውና ከዓ ብምክንያት ሕፅረት ግዜ ከየሕልፍናዮ ዝቐነና ኣብ ካልኦት ክልላት ዝተኻለሉ መሬትን መንነትን ትግራይ ንምምላስ ዝዓለመ ዝተመስረተ ማሕበርን ዕላምኡን ዝጠመተ ፀብፃብን ከምኡውን ብዛዕባ እዚ ማሕበርን ዘለዓለም ሕቶታትን ከዓ ካብ ክልል ኣምሓራ ዝረኸብናዮ ምላሽን ዝጠመረ ክኸውን እዩ። ንኩሉም ሰላም ሲኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቂ ዜና ክነቐድም ኢና ካብ ተወልደ ወልደ ገብርኤል። ከመይ ተምሲኡ ዕለታዊ ዜና እንሆም ሰራዊት ኢትዮጵያ ኣብ ምዕራብ ክልል ትግራይ ኣብ ልዕሊ ሓይልታት ክልል ከም ዝተዓወተ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣፍሊጡ። ኣብቲ ንቀርኒ ኣፍሪቃ ከይህውኽ ተሰጊኡ ዘሎ ኩናት እቶም ሓይልታት ትግራይ ኣብ ልዕሊ ሰላማውያን ሰባት ጨፍጨፋ ብምፍፃም እውን ከሲስዎም ኣሎ ከም ፀብፃብ ኣገልግሎት ዜና ሮይተርስ። ምዕራባዊ ክፋል ክልል ትግራይ ናፃ ወፂኡ ኣሎ ዝበለ ቀዳማይ ሚኒስትር ኣብይ ኣሕመድ እቲ ሰራዊት ሰብኣዊ ኣገልግሎት እውን ይህባሎ ኢሉ ሰራዊት ኢትዮጵያ ንሽራሮ ክቆፃፀር ከሎ ኢዶምን እግሮምን ተኣሲሮም ዝተረሸኑ ኣባላት ሰራዊት ምክልኻል ከም ዝረኸቡ እውን ገሊጹ ኣሎ ከም ፀብፃብ ወኪላትና ካብ ኣዲስ ኣበባ። ኣብ ኢትዮጵያ ኣብ ዝተፈላለዩ ክልታት ንሰራዊት ምክልኻል ዝድግፍን መጥቃዕቲ ሕወሓት ዝኾንንን ሰላማዊ ሰልፍታት ክካየድ ውዒሉ ኣብ ክልል ሶማሌ ኣብ 11 ዞናታትን ኣብ 6 ከተማታትን ህወሓት ኣብ ልዕሊ ሰሜናዊ እዚ ንዝፈፀሞ መጥቃዕቲ ዝኾንን ሰልፍታት ተኻይዱ። ህወሓት ካብ ኩሎም ብሄረሰባት ብዝተፈለየ ኣብ ልዕሊ ሶማሌ ግፍዒ ፈፂሙ እዩ ዝበሉ መራሕቲ ትኽልል ሕጂ ግን ንኣመራርሓ ህወሓት ናብ ብፍርዲ ንምቕራብ ዝጀመርናዮ ስራሕ ክንደፍኣሉ ኢና ኢሎም። ኣብ ምብራቕ ሃረርጌ እውን ተመሳሳሊ ሰልፍታት ዝተካየደ ክኸውን ከሎ ልዕሊ 150 ከብቲ ንሰራዊት ምክልኻል ኣበርኪቶም ከም ፀብፃብ ኣዲስ ሰኮል ካብ ድረዳዋ። ተመሳሳሊ ሰልፍታት እውን ኣብ ክልታት ኦሮምያ፣ ክልል ሲዳማን ኣብ ክልል ዓፋርን ኣብ ዝርከባ ከተማታት ናይ ድጋፍ ሰልፍታት ምክያዱ ካብ ወኪላት ቪኦኤ ንምፍላጥ ተኻኢሉሎም። ፓርላማ ኢትዮጵያ ሎሚ ኣብ ዘካየደ ጉባኤኡ ኣቦ መንበር ህወሓት ዶክተር ደብረፅዮን ገብረ ሚካኤል ዝርከብዎም 39 መራሕቲ ህወሓት ዘይምኽሳስ መሰሎም ቀንጢጡ። እቶም ኣባላት ህወሓት ድማ ኣብ ልዕሊ ሓይልታት ሃገራዊ ምክልኻል መጥቃዕቲ ብምፍፃም ጥርጥራት እዮም ኢልዎም ኣሎ ፓርላማ ኢትዮጵያ። ንዓመታት ብዓሌታዊ ዘይምስምማዕ ክትሳቀ ፀንሐት ኢትዮጵያ ኣብ ዝሓለፈ ሰሙን ኣብ መንጎ ሓይልታት መንግስትን ሰራዊት ትግራይን ዝተላዕለ ኩናት ምናልባት ናብ ዘይምለሰሉ ኩነታት ዘምርሕ ዘሎ ይመስል ክብሉ ተንተንቲ ፖለቲካ ስጋኣቶም ይዛረቡ። ኣብ ድርኩኺት ውግእ ሕድሕድ ንርከብ ኣይኮና ንብል ዘለና፣ ኢትዮጵያ ኣብ ማእከል ኩናት ሕድሕድ ኣላ ኢና ንብል ዘለና ይብል ኣብ ኦስሎ ዩኒቨርሲቲ ብጆርከን ሰላምን ኣተኣላልያ ጎንፅን ፕሮፌሰር ክጀትል ትሮቮል። ኣብ ሰሜናዊ ክፋል ኢትዮጵያ ይካየድ ብዘሎ ጎንፂ ብኣማዒ ዝቁፀሩ ሰባት ምማቶምን ብሰንክቲ ቅልውላው ኣገልግሎት ኢንተርነት ብምቁራፁ ወሃብቲ ሰብኣዊ ሓገዝ ኣብቲ ከባቢ ዘሎ ኩነታት ንምርዳእ ኣፀጋሚ ከም ዝኾኖምን ተንተንቲ ይዛረቡ። ሳሌም ሰሎሞን ዘዳለወቶ ሳራ ፍሳሃየ ከተቕርበያ። ኣብ ሰሜናዊ ክፋል ኢትዮጵያ ይካየድ ብዘሎ ኩናት ብኣማይት ዝቁፀሩ ሰባት ምማቶም ቅድም ኢሉ ዝወፅእ ሓበሬታ የመልክት። ብሰንኪ እቲ ቅልውላው ኣገልግሎት ኢንተርኔት ብምቁራፁ ወሃብቲ ሰብኣዊ ሓገዝ ኣብቲ ከባቢ ዘሎ ኩነታት ንምርዳእ ኣፀጋሚ ከም ዝኾኖም ተንተንቲ ይዛረቡ። ምምሕዳር ኣብይ ኣሕመድ ብምክንያት ኮቪድ-19 ድሕሪ ምንዋሕ መረፃ ትግራይ ካብ 9 ክልላት ተፈልያ ብኣቆፃፅራ ኣውሮፓ መስከረም 9 ብዘካየደቶ መረፃ ዘመበገሲኡ ምስ መንግስቲ ፌደራል ወጥሪ ነጊሱ ምፅንሑ ዝፍለጥ እዩ። ከም ሓበሬታ ተንተንቲ ፖለቲካ እንተኮይኑ ነቲ ኣብ ትግራይ ዝተካየደ መረፃ ዘይሕጋዊ ክብሉ ዝበየንዎ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኢትዮጵያ ካብ ምብትታን የድሕንዋ ዶ ይኾኑ ወይስ እቲ ኣብ መንጎ ሰበስልጣን መንግስትን ሕወሓትን ዝካየድ ዘሎ ጎንፂ ሕቆ እቲ ግመል ዝሰበረ ዕንፀይቲ ይኸውን ዝብል ዘተሓትት ጉዳይ እዩ ይብል ትሮምቮል ንቪኦኤ ኣብ ዝሃቦ መብርሂ።
اب ایتوپیا زلو ما خلای منگستی عبینه عام رخمت زلو ویو از زی خبید زخونه خونه تاتیو اگتی موام زلو کونه تات نفزنه برو خملست اگمی مسلنی اتی افلالای عمقات فتیریو ایلومیم اتی گونز ای کابدوبات ایتوپی حالیفو خاییکوا صحی سگی ایتو بحیلو ابز سامون حلاف سدتنیتات ایجنسی سودان کم زبالو لعلی خلط تشحن حموشتمیتن زخونه سدتنیتات کاب ایتوپیا ناب هاگروم کم زعتو ببعلتو دما با اما ایت سعود زارویو حزو مهلاوم حبی رومیم ایتوپیا اب قرن افریقا تا زهاد ات هاگریا کبل زارب دما اب انترنشنال کرایسس گروپ دایرکتر پروژیکت مورتی موتی گایو كم تزفلت ايتيوبيا زعبي بز حزب زلوه هاگريا كم تحادي بعال سلطان بقلت ازا غمتوه إلو زد غصو انتا دقا اب ايتيوبيا عبلا لاي وشت او قلو لاو تلعيلو نوشت ازاي كونس ندقى زبارا عيز خوون كبل ازيو حادقان ياك خوون كم زخيل يئمت بمخانو سلام ايتيوبيا نتازي من رقق ازنق سلا افريكا ازيو السان قداي بمخانو متيقا وسيو حبيريو يغني لنا سارا یونسی اربوگونو بسنگتی آب تگرای زرلوکینات کبتاگر زهرمون زس عبو سباوی کلولاون کم زش شاولو حابیرلون کب گزعات مساچسیت ستوکلت آبال بایتو ینای سیس آیانا پریسلی بوگنا امونگو منگستی ایتیوپیان آب تگرای زرلو سب سلطانن زنهر زرلو گیچت اما ایت کتیدلو بمبال نمکراس تخصی کلتیون بوگنات نزگبر ساوی ایت کم تدگفن حیلی الکتریکن مراخب نابزن بروکم لسن ساویعان نساعس عبا ازتناوحي قيشيت من ايتيوبيان ابتو زوبان زي مرققا كسعبي خيلو زبل سخفت اقالي سعلان كادما ميسر ابي احمد مراحتي حوحات ما بفردي كاي قربو اتوالتا دراوي سقمتي دو كم زيبل تمالون بدقامي افليتو اللوم لعلوي الاوخ ايرترا ابي السودان مس بريزدن السودان عبد الفتح البرحان دراخيبون بمينيستر واسعي ايرترا عثمان صالح زمراح الاوخ تمالي ابي كارتوم مس مراحتي السودان ابتراف بلوان منقطي بريزيدنتي سياسة فوركي زب صحيح كخون كولو أب كلتي آون زباون قدهات مزر رابون منيستر دينا إيرترا أتو يمانا قرب مسكال بتويتر حبير اللون تي مسك أدما منيستر عبدالله حمدو كون استزارب قجل لأوخ إيرترا بزعبا أبي توبيا زر أزر لو حال ديش معبالتاتون حاسبات كمستلاواتو تي حبرتا يتاكس سودان نايزو وانزي أدما منبر إيقاديا زي دمس أميركايم پرزیدنت دبوب آفریقا سریل رامافوزا ناب کل نهگرات مگشا کفوت مخانو اسمیعو انتخونه کلو بنایت عناوی دحنات پروتوکل کمزقو و نافلیت الله دبوب آفریقا که منگو ابتا احگور به کرونا ویرس تتقعا هگرات اب کدمی تسرح هگریان تقنا قنتی وگنات لبیانتی عصر تعمز زغصر زیم رگا هگرو من معراف ابزخو علسم معبسی هم بزم سره تابوشتی عصر تشمونت آوارح پارلمنتاون پرزیدنتاون مرچ آهگوبرو مسموم عم حبرت هجرات آفریت اللهم سبع عن حمشتن پلیتیکنیتات لیبیا آب تونیز کلا زبود حرم قنایم نبته اسم معبسی حمد الله لوح حبرت هجرات من لیبیا استیفن ویلیامز نتسم مع عبی عود قبل جلس و اللهم آب افغانستان نمیدیا یونایتد سیز سر رح گازت اینجا اما گردید استس آوده بمب تقتلو راديو فري يوروب راديو ليبرتي اب راديو افغانستان صرح زنابره الياس داي مسحاو ناتاقو عزاكالو يتقاتلون يونايتد سيس زغا اكال متكعتي ناصع برس بزبل كونيناتولا راديو فري يوروب راديو ليبرتي اكال تي دمس امريكا دركبولو ايجنسي غلوبالاوي ميديا يونايتد سيس يو خسري بكورونا فيروس تتحزو كالي ريكورد هارمان لون يابينات سيس لومد ما 244 شيح حدش تتمزقبهم تمالي ربع طراح لعلي شيحين 400 مماتهم تحبير لون أبزري عالم أبنى مجرشتا معراف بسي حلو زبها الكتابة دما زت أمامن مخانو فتنتاتو كسير لون أمو داتا تمراسي پريزيدنت يونايت سيس جو بايدن من محدارو متكال جميل لون بز مسرات نايك ادم محازو زنبري ران كلين حلافي من محدار وايت هاوس كخوون سيم وولون ران كلين عقزي من محدار اوباما حلافي مكل خالبدا ايبولا زنبري وبايدن كالوغوت عم مخرطوون سيم وولون پريزيدنت ترامب بتيز حلافة سومون استخايدة مرچا غنا سعره تاي تقبلن اب اوهابا دمسي جيغاتات نيرو يبزبلون اب قداي غلا قزاتات كستات مسري تولون زاقيت جن ديانو نخستاتو ينس قو امزولو زينا بزف السم نمسكنا كاتولد زي راديو دمتس أميركايوم
مكلخل سراوت ايتيوبيا مس نصانه تزسمع اخلل تگراي زخفته وگ نتا اب افريكا تاب بزح حزبه حليت هاجر زخونه هاجر اوگ حد حرك اتواي زبل فره فطير لهم اتوگ انت قصيلو زباو زي مرغاون كزر يوزبل شعلته نالو ريبورتر في او اي كام نيروبن زلا خطبصب بترسلطان قرب يوم وگ اب منگو سراویتات منگست ایتیوپیان نای حوحات نمونات سراویتن کالای سومون حیزو لاو. بسنگ تگچت استاد شمون تجح ایتیوپیاویان دوب سگیروم اب سودان آتیوم آلو. تکالات را دیئت بوگنن اب زن زغطلا معلتات تو سغتی سدتنیاتات ایتو بایا. توگ استخافت سراویت تگرای زحلف سومون نمع اسکرات سراویت فیدرال منگستی دهر ادگیعوم نا اصوار مستقوطات ارو ایو ایبل اتزینا اسعیبوم مگلت ازهبو قدامه منیستر ابی احمد نتعد کاوی ملعال و تا دراوی گبر ملاش کم زهبون اتزینا حبر کامفورت ایرو دایرکتر پروگرام عالم لخط کل کلولا ویکا انترنشنال کرایسس گروپ ایا کم زیتبل Right now what we see is more fighting ابز اوانه زنری ازلنا توسخو گاتيو كلتيام حيثات عردم يم زتنا خرزلو سراوي تگراي ولاون انت تدفئن انت سحابن نابوگ مختن وگ گوريلا نيوز سگر تگارو ابز حاصر اوان اب تحت من محدار اديس ابا زاتو لخنتا تاي راينن زتناوح وگ كم زهل گمگمنا ቀደማ ሚኒስትር አብይ አህመድ ንመረጻ ኢትዮጵያ በሰንኪ ኮቪድ 19 ድህሪ ምንወሖም ካብትሽዓተ ክልላት ኢትዮጵያ ሃንቲ ዝኾነትን ዝሓንገደትን ክልል ትግራይ ከባቢያዊ መረጻ ድህሪ ምክያዳ ውጥረት ኣብ መስከረም እዩ ጀሚሩ ብዛዕባ ኣብቶግ ይካየደሉ ኣሎ ዝበሃል ከባቢ ዘሎ ኩነታት ዝርከብ ሓበሬታ ዝተወሰነ እዩ መንግስቲ ንኢንተርኔት ካብ ረቡዕ ጀሚሩ ስለ ዘቋረጾ ኩነታት ሰብኣዊ ጠለባት እውን ንምግምጋም ኣይተኽኣለን ቶማስ መርፊ ኣብ ሪስክ ኣድቫይዘሪ ግሩፕ ዝተባሃለ ትካል ተንታኒ ስለያዊ ምዕባለታት ትሕቲ ሰሃራ ኣፍሪቃ እዩ ንሱ ክዛረብ ከሎ መንግስቲ ንተዋጋእቲ ትግራይ ዘይምስዓሩ ንኢትዮጵያ ተወሳኺ ጸገም ክፈጥረላ እዩ ይብል The likelihood of a coup would almost certainly increase if the military fails to defeat the TPLF and you know that would ሰራዊት መንግስቲ ንሕውሓት ክስዕር እንተዘይክኢሉ ዕልዋ መንግስቲ ናይ ምፍጻድ ዕድል ኣቦቱ እዩ ዘሎ ካፕቶን ምስሕውሓት ምትእሳር ዘለዎምን ጸሎት ዝነበሩን ኣባላት ሰራዊት እዩ ዕልዋ ክፍጸም ዝኽእል ብመንፅር ዝሰፍሐ ጽልውኡ ክንርኢ ከለና ኢትዮጵያ ኣብ ኣዝዩ ተኻሳሒ ኩነታት እያ ትርከብ ከምዝመስለኒ እቲ ውጥረት ክንህርን ናብ ካልኦት ክልላት እቲ ሃገር ተጋፍሑ ዘርኣዊ ግጭት ከስዕብ ይኽእል እዩ ቀደማ ሚኒስትር አብይ አህመድ ዘሐለፈ ሰንበት ኣብ ውግእ ምስ ትግራይ ክሕግዙን እዮም ዝበልዎም ሓደሽቲ ኣዘዝቲ ሰራዊትን ስለያን ሸሞም እዮም ክኢላን ተንታንን ፖለቲካ ኣወል ኣሎ ንናይቲ ሃገር ጸገም ብብረት ንምፍታሕ ምፍታን ማለት ነቲ ሃገር ዝያዳ እዩ ዝገማምዓ ይብል እዚ ሃገር እዚኣ ብዘርኢ ዝተኸፋፈለት ሃገር እያ ህልዊ ሕገ መንግስቲ ኢትዮጵያ ህዝብታት ዕድሎም ናይ ምውሳን መሰል ከም ዘለዎም ፖለቲካውን ባህላውን ህላውኦም ክሳብ ምንጻር ዝፈቅድ እዩ ስለዚ ቀዳማይ ሚኒስተር ንፖለቲካዊ ምስሕሓብ ብሓይሊ ንምድቃስ ምፍታኖም እቲ ሃገር ናብ ናእሽቱ ሪፓብሊካት ዝመዓቅል ንኢትዮጵያ ጥራሕ ከይኮነስ ንመላእ ቀርኒ ኣፍሪካ ዝልክም እዩ አክት 4 አገደስቲ አህጉራዊ አካላትን ምስ ኢትዮጵያ ጽኑዕ ርክብ ዘለዎም ከም ሕብረት አፍሪካን ሕብረት አውሮፓን እቲ ውግእ ከይጋፋሕን ካብ ቁፅር ወፃኢን ከይወፅን መታን ዝሓዝዎ ተመሳሳሊ መርገፅ ኣሎ ኣብ ሱዳን ኣብ ሶማልያ ዘይጠንከረ ኩነታት ኣሎ ኩነታት ደቡብ ሱዳን ልፍንታዊ መንግስቲ ንምቋም ዝተጀመረ መስርሕ ተጓቲቱ እዩ ስለዚ ኣዝያ ኣገዳሲትን ወሳኒትን ሃገር ኣብ ውግእ ተኣቱ ስለ ዘላ እዚ ወቅቲ እዚ ንዞባ ቀርኒ ኣፍሪካ ሕማቅ ግዜ ኮይኑ እዩ ዘሎ ቀዳማይ ሚኒስትር አብይ አህመድ ፌደራል ሰራዊት ስጉምቲ ንክወስድ ዝኣዘዙ ሰራዊት ትግራይ ዝሓለፈ ሰሙን ንማዓስከራት ሰራዊት ፌደራል መንግስቲ ኣጥቂዖም ብዝብል ከም ዝኾነ ዝዝከር እዩ እቶም ቀዳማ ሚኒስትር ምስ ኤርትራን ዝነበረ ተጻብኦ ንኽብቅዕ ሰሪሖም ፖለቲካዊ ለውጢ ናብቲ ሃገራት ተኣታትዮም ኣብ ሸንግልና መስርሕ ሰላም ሱዳን ደቡብ ሱዳን ኬንያን ሶማልያን ሓጊሶም ተባሂሎም ዓሚ ሽልማት ኖቤል ሰላም ከም ዝተቐበሉ ይዝከር
ንሶም ንዝቐርበሎም ልዝብ ሰላም ምስ ትግራይ ነፂጎም እዮም ክኢለ ዓለም ለኸ ትካል ቅሉላው ኮምፎርት ኤሮ ግና ንኢትዮጵያ ከድሕና ዝኽእል ልዝብ እዩ ትብል The continental body in the form of the Africa Union, one of the most important allies for the Africa Union, but also for Ethiopia. አገደስተ አህጉራው አካላትን ምስ ኢትዮጵያ ጽኑዕ ርክብ ዘለዎም ከም ሕብረት አፍሪቃን ሕብረት ኤውሮጳን እትውግ መታን ከይጋፋሕን ካብ ቁፅፅር መታን ወፃኢ ከይኸውንን ዝሓዝዎ ተመሳሳሊ መርገፅ ኣሎም ኣብ ሱዳን ኣብ ሶማል ዘይጠንከረ ኩነታት ኣሎም ኩነታት ደቡብ ሱዳን ልፍንታዊ መንግስቲ ንምቓም ዝተጀመረ መስርሕ ተጓቲት እዩ ስለዚ ኣዝያ ኣገዳሲትን ወሳኒትን ሃገር ኣብ ውግእ ተኣቱ ስለ ዘላ እዚ ወቕቲ እዚ ንዞባ ቀርና ኣፍሪቃ ሕማቕ ግዜ ኮይኑ ኣሎ ኣብ ኣዲስ ኣበባ ዝደኮነ ፌደራል መንግስቲ ኢትዮጵያ ውግእ ናይ ትግራይ ዝዛዘም ሰሜናዊ ክፋል እቲ ሃገርና ፃ ድሕሪ ምውፁን ሓድሽ ምምሕዳር ምስ ተተኽለን ጥራሕ እዩ ከም ዝብል ሪፖርተርና መሓመድ ዮሱፍ ካብ ናይሮቢ ዝለኣኾ ዜና ሓቢሩ ነመስግነካ በትረ እዚ ሬድዮ ድምፂ ኣሜሪካ እዩ ናብ ፍሉይ ምድላውና ክንሓልፍ ኢና ናብ ካልእ ግዛኣታት ዝተኸለሉ መሬትን መንነትን ትግራይ ንምምላስ ዝዓለመ ኣኼባ ኣብ መቐለ በቲ ነዚ ዕላማ ዝቆመ ማሕበር ኣብ መወዳእታ ዝሓለፈ ወርሒ ተኻይዱ ነይሩ እዚ ማሕበር ብደረጃ ንኡስ ኮሚቴታት ንልዕሊ 3 ዓመታት ኣኼባ ክገብር ዝፀንሐ እኳ እንተኾነ እዚ ዳሕረዋይ ግን ህዝባዊ ኣኼባ ምንባሩ ግዜያዊ ኣካብቲ ኮሚቴ ገሊፆም ኣለዉ ነዚ ብዝምልከት ካብ ክልል ኣምሓራ እውን ምላሽ ኣለና ዓለም ፍስሓ ነቲ ኣኼባ ተኸታቲሉን ኣዘራሪቡን ነዚ ስዕብ መደብ ሊኢኽልና ኣሎ ኣብ ዝተፈላለዩ ዝሓለፉ ስርዓታት ናብ ክልል ኣምሓራ ዝተኸለሉን ብምክንያት ስርዓት ፌደራሊዝም ብቋንቋን ካልእን ምክንያት ገይሮም ናብ ክልል ኣምሓራ ዝተኸለሉ ከባቢ 8 ዝኾኑ ቦታታት ምምላስ ዓሊሙ ፈላማይ ህዝባዊ ዋዕላ ሰንበት 8 ጥቅምቲ 2013 ዓ.ም ኣብ ሆቴል ኖርዘርን ስታር ተሳሊጡ ግዜያዊ ኣካብቲ ኮሚቴ ኣይተ ኣብርሃ ገብረ ኣርጋዊ ይበሃሉ ኣይተ ኣብርሃ ገብረ ኣርጋዊ ልጅ ኣብርሃ እናተባሃሉ ይፍለጡ ልጅ ኣብርሃ ካብ እዋን ዕጥቃዊ ቃልሲ ጀሚሮም ኣብ ድወት ካብ ታራ ጋዜጠኘት ክሳብ ላዕለዋይ መሪሕነት ኣብ ኤጀንት መረኽባ ሓፋሽ ትግራይ ብምክትል ዋና ስራሕ ኣካየድ እናሰርሑ ግሕሪ ምፅንሖም ኣብዚ ሕዚ እዋን ውልቀ ኮሌጅ ጋዜጠኘት ክሎባል ከፊቶም ኣብ ምስራሕ ዝርከብ እዮም ይዛረቡ ኣለዉ እዚ ኮሚቴ እዚ ፈላማይ ዋዕላ ናይ ህዝቢ እምበር ብኮሚቴታት ደረጃ ብንኡስ ኮሚቴ ደረጃ ልዕሊ 3 ዓመት ኣኼባ ይገብር ነይሩ ዕላምኡ እንታይ እዩ ንሕና ናብ ከባብታት ቅማምትን ከባብታት ኣገውን ማለት እውን እዚ ብዝሓለፈ ናይ ፌደራል ስርዓት ዝነበረ ናይ ክልላት ወራድባ ኣብ ክልል ኣምሓራ ተቆሪፆም ዝተረፉ ናይ ትግራይ ፍሉጣት ቦታታት ኣለዉ ምሳሌ ንኣልውሃ ምላሽ ብጣዕሚ ፍሉጥ ናይ ትግራይ ቦታ እዩ 1948 46 ከባቢ ብሃፀይ ሃይለስላሴ ዝተሓደገ ማለት እዩ ብድሕሪኡ ተከዘ ምላሽ ከዓ ዝተወሰደሎ ማለት እቲ ናይ ጎንደር ጎቦ ዘሎ በረድ ዘሎ ጎቦ እቲ ናይ ቱሪስት ዝኸድሉ ማለት እዩ ንሱ ስሜን ተራራ ይበሃል ናይ ትግራይ ራእሲ ደጌና ይበሃል በቶም መስፍን ሽም ይፅዋዕ ብድሕሪኡ ራእሲ ዳሽን ኢሎም ቀይሮሞ ብኡ ጌርካ ለማለሞ ብኡ ጌርካ እምባ ጆርግስ ዝበሃል ኣሎ ፍሉጥ ናይ ትግራይ ቦታ እዩ ታብ ኣርማጭሆ ዝብልዎ ሃርማ ዝጮሆ እዩ ካብኡ መተማ ዮሃንስ እዩ እዚ ናይ ትግራይ ፍሉጥ ቦታ እዩእዚ ብሃፀይ ሚኒሊ ከዘምላሽ ሓይሊ ዝተወሰደ ማለት እዩ ድሕሪ ሞት ሃፀይ ዮሃንስ እቲ ዋዕላ ኣብ ዝተፈላለዩ ዓለማት ዝርከቡ ተጋሩ ብቨርቹዋል ከም ተሳተፈሉ ይንገር ንኣይተ ኣብርሃ ገብረ ኣርጋዊ እዚ ኮሚቴ ምናልባት ምስቲ ብወገን ክልል ኣምሓራ ዘሎ ኣስመላሽ ኮሚቴ ብዝብል ብምጥማት ዝተጣየሸ ዶ ይኸውን ክብል ሓቲተ እዮም ነረ ኣብቲ እዋን 83-84 ህወሓት ይወደግ ክመፁ ከለዉ መሬት ተማቂሎሞ መሊኡ ኣይመፀ ህወሓት ተመያይጡ ብሰላም ዘምለሶ ቦታ ዓብዪ ቦታ እዩ ብጣዕሚ ፅቡቅ ቦታ እዩ ይኹን እምበር ዝተረፈለት ሽዑን ሕቶ ነርና እዩ ተጋደልቲ ኢና ነርና ሕቶ ነርና እዩ ዝተጋደልናዮ ምሉእ ቦታናን ኣብኡ ዘሎ ህዝብን መንነት ክትዕ ነርና ይኹን እምበር ፌደራላዊ ስርዓት ብሰላም ክንነብር ብቋንቋ ብዕዳጋ ገለመለ ዝብል ሓሳባት ገለ ነይሩ ይተሓዘልና ኢልና ኢና ኣብ እዋኑ ክልዓል በብእዋኑ ብሰላም እቲ ሕቶ ክልዓለልና ይተሓዘልና ኢልና ኢና ሽዑ ግን ሰላም ስለ ዝነበረ እቲ ሃገር ናብ ፌደራላዊ ዲሞክራሲያዊ ስርዓት ስለ ዝነበረት ዝኾነ ህዝቢ ፍቓዱ እንተኮይኑ ፍቲ ይኹን ብዘየገድስ ኢልና ብዙሕ ኣይትረርናሉ ነርና እቲ ዲሞክራሲያዊ ስርዓት ተካይዳ ይወደግ እኮ ፈሪሱ ሕጋዊ ፓርቲ ፈሪሱ እቲ ሃገር ፈሪሳ ስለ ዘላ ሕዚ እቲ ናይ ቅድም ዝነበረ ዝተሰማምዕዎ ይሰርሕ የለን እቲ ብኣዴን ዝበሃል ነበረ ሽዑ ኢሂድን ዝበሃል ነበረ ሽዑ ፓርቲ የለን ስለዚ ምስ መኒሃ ትዘራርብ ሕዚ እኮ እቲ ዝነበረ እቲ ተማቂሎሞ
ዝነበሩ ዋጃ ምላሽ ገለ መልታት ምላሽ እንኮ አይሰራን ስለዚ ንሱ ግን እንታይ ኮነ ቀድም ውን አልዒልና ይጽናሕና እዩ ነተቀድም አልዒልና ይጽናሕና ኢና አጠናኺርና ከድና ይዘለና ማለት እዩ ጭቡጥ መሬትና መረዳእታ ዘለዎ መሬትና መረዳእታ ዘለዎ ህዝብና ትግርኛ ዝዛረብ ህዝቡን ትግርኛ ይዛረብ መተማ ትግርኛ ይዛረብ ዓብድራፍዕ ትግርኛ ይዛረብ ሓርማጭሆ ትግርኛ ይዛረብ ጸለምቲ ክሳብ ለማልሞ ክሳብ እምባ ጊዮርጊስ ትግርኛ ይዛረብ ራእሲ ደገና ትግርኛ ይዛረብ ኣልውሃ ትግርኛ ይዛረብ ዞብል ትግርኛ ይዛረብ ግን ድማ መገጣጥም ስለዝኾነ ኣምሓርኛውን ይዛረብ ኦሮምኛውን ይዛረብ ኣገውን ይዛረብ ምስ መገጣጥሞ ዕዳጋ ስለዝውዕል ኩሉ ቋንቋ ይዛረብ እዩ ዋና መንነቱ ግን ትግራይ እዩ ንሕና ኣብቲ ውሽጢ ኣፅኒዕና ኢና ብዙሓት ህዝብታት ኣብቲ ውሽጢ ዘለዉ ናብ ትግራይ ናብ መረበትና ናብ ዝነበርናዮ ምለሱና ዝብሉ ብዙሓት ህዝብታት ኣለዉ ትክክለኛ መረዳእታ ዝተመስረቱ ወራቅቲ ቀሪቦም እዞም ወራቅቲ እዚኣቶም ማንም ብድሌቱ ወይ ድማ መረዳእታ ከሳሓት ብፀሓፎ እንተይኮነስ ናይ ወፃኢ እንግሊዛውያን ዲካትብሎም ካልኦት ዓድታት ናይ ወፃኢ እስራኤላውያን ሓደ እስራኤላዊ ሃድሊካ ሃጋይ ዝበሃል ፀሓፎ ትክክለኛ መረዳእታ ኣሎ እዚ መረዳእታ እዚ መንግስትና ኣጣቂስካ መሬትናን ህዝብናን መንነትናን ቅርስናን ብሰላም መልሰልና ሕዚ ከም ኮሚቴ ኮይና ግን ዝተረፈ መሬት ይመለሰልና ንብ ዘለና እቶም ከባቢ ጎረቤትና ዘለዉ ልሂቅ ናይ ኣምሓራ ሰበ ስልጣንን ንትግራይ ከሰኩኑ ከም ጠንቂ መልዓሊ ገይሮም ስለዝፋፀዩ ስለዝፈከሩ ገለመታት ኣይኮነን ናይ ቀደምና እዩ ንሕና ሕቶና ዲሞክራሲያዊ ሰላማዊ እዩ ኣብ መድረኽ ኢና ንሓትት ነርና መወዳእታ እስኪ ናይ እዛ ኮሚቴ ዕማም ንቅድሚት እንታይ ይኸውን እንታይ እንታይ ክሰርሐት እዛ ኮሚቴ እዚኣ በቲ ጀሚራቶ ዘለዋ እቲ ህዝቢ ትእክብ መረዳእታ ይቐርብ ፍልጠት እያ ትቐርብ ፍልጠት እቶም መሬታት ንሳቶም መዓዝ ናይ መን ነይሮም ብሃፀ ዮሃንስ ግዜ ቅድሚኡን ኣበይ ነይሮም ድሕራ ሃፀ ዮሃንስ ሃፀይ ሚኒሊክ እንታይ ሕዲጎማ ንትግራይ ንምንታይ እዮም ሕዲጎማ ሃፀይ ሃይለ ስላሴ እንታይ መሬት ሕዲጎማ እንታይ ህዝቢ ሕዲጎማ ንምንታይ እዮም ሕዲጎማ ስለዚ እንታይ ክግበር ኣለዎ ዝብል ፍልጠት ዝሕልፍ መድረኻት ብተደጋጋሚ ክንፈጥር ኢና ድሕሪ ሰላማዊ ዝኾነ ማለት እዩ ስለዚ እቲ ብሰላም ዝቀረበ ክለኛ ዝኾነ መረዳእታ ህዝቢ 25,000 ዝኸውን ህዝቢ ፈሪሙ ኣሎ እቲ ፊርማ ንሱን ናይቲ ኣብ ዝተፈላለዩ መድረኻት ዝቀረበ ሓሳብን ኣተሓሒዝና ኣዋዲድና ፈላጣት ሰባት መሪፅና ካባና ንላዕሊ ናይ ሕጊ ዝኾኑ ናይ ታሪክ ናይ ፖለቲካል ሳይንስ ዝኾኑ ሰባት መሪፅና ናብ መንግስትና ቀሪቡ እዚ ጉዳይ እዚ ስራሐልና ኢልና ንመንግስትና ክንሓትት ኢና ማለት ርዩ መንግስትና ዝብለና ከዓ ንሰምዕ ማለት እዩ ሓይተ ብርሃ ግብሪ ኣርጋውን ዝሃቡን መብሪ ኣዝየ ዘመስግን ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ ነመስግነካ ኣለም እዚ መደብ ቅድሚዚ ኣብ መንጎ ፌደራል መንግስትን ክልላዊ መንግስቲ ትግራይን ኩናት ምውልዑ ዝተሰርሐ ምዃኑ ንሰማዕትና ከነዘኻኽር ንፈቱ ነዚ ብዝምልከት ካብ ክልል ኣምሓራ ዝረኸብናየ ምላሽ ከዓ ናይ ትግራይ መንነትን መሬትን ኣምላስ ማሕበር ክሳብ ዳባት ዝበፅሕ ናይ ወሰንን መንነትን ሕቶታት ኣለና ምባሉ ሕወሓት ኣብ ውሽጢ ሕልሚ ዘሎ ጉጅለ ምዃኑ መርኣያ እዩ ክብል ክልላዊ መንግስቲ ኣምሓራ ነፂግዎ ኣሎ ንሕቶታት ወሰን ወልቃይት ፀገዴን ራያን ንምኽዋል ፖለቲካዊ ጠላዒ እውን ኢሎም ኣለዉ ውሃቢ ቃል ትኽልል ኣስቴር ምስጋናው ካብ ባህር ዳር ነዚ ገብረ ገብረ መድህን ዘቕርቦ ደሎ ፀብጻብ ሊኢኻትልና ኣላ ክቡራ ሰማዕትና እዚ ፀብጻብ እዚ እውን ቅድሚ እዚ ኣብ መንጎ ፌደራል መንግስትን ክልላዊ መንግስቲ ትግራይን ኩናት ምውልዑ ዝተሰርሐ ምዃኑ ከነዝኻኽረኩም ንፈቱ ናብ ገብረ ክሓልፍ ዋና ዳይረክተር ኮሚኒኬሽን ጉዳያት ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ ኣብ ትግራይ ብናይ መንነትን መሬትን ኣምላሲ ማሕበር ዝቐረበ ሓሳብ ናይ ወልቃይት ፀገነን ራያን ሕቶታት ወሰን ንምኽዋል ናይ ፖለቲካ ጠላዕ ንምፅዋት ዝቐረበ እዩ ኢሎም የትግራይ ክልል መንግስት የማንነትና የወሰን ኣስምላሽ ኮሚቴ ኣቋቁሞ እንግዲህ እስከ ዳባት ድረስ ያለ ናይ ትግራይ ክልላዊ መንግስቲ ናይ መንነትን ወሰንን ኣምላስ ኮሚቴ ራስ ዳሸን ሓዊሱ ክሳብ ዳባት ይመለሰለይ ዝብል ሕቶ ኣቕሪቡ ኣሎ ህወሓት ንርእሱ ዝዓበደ ውድብ ስለዝኾነ ልሙድ ሕልሚ እዩ ካብ ሕልሚ ዝዘለለ እውን ኣይኸውንን ሓቂ እዩ ቅድም ክብል ብዝነበረ ውዲት ራስ ዳሸን ክሳብ ህዳሴ ግድብ ከይተረፈ ኣብ ናይ ትምህርቲ መፅሓፍቲ ከሊሉ ሒዙ ዝነበረ ቀልደኛ ውድብ እዩ እዚ ናይ ወልቃይት ናይ ራያን ካልኦትን ናይ መንነትን ናይ ወሰንን ሕቶታት ንምሽፋን ዝፈጠሮ እዩ ዝመስለኒ እዚ ትኽክል ኣይኮነን ኢሎም ኣቶ ግዛቸው ኣስዕብ ኣቢሎም ዋጋ ዘይብሉ እዩ ኢሎምዎ ያን ያህል ርባና ያለው ጥያቄ አይደለም። ርባና ቢስ ጥያቄ ነው። እንደ መንግስት እንዲፎርማል የመጣ ጥያቄ የለም። ክንዱ ዝኣክል ዋጋ ዘሎ ሕቶ ኣይኮነን ብውልቀ ዋጋ ኣልቦ ገይረ እየ ዝርዮ ከም መንግስቲ ብወግዒ ዝቐረበ ሕቶ እውን የለን ናትና ሓቶ ብቐፃልነት እናደፋኣናሉ ከም እንኸይድ ስለ ዝፈልጡ ነዚ ንምሕባእ ብከምኡ እንተመፂኦም ካብ ዕብዳን ፈልየ ዘይርዮ ሕቶ ስለዝኾነ ግቡእ እዩ ዝብል እምነት የብለይን ብኻል ወገን ዘይተመለሰ ህዝብን ከባቢን ኣለና ክብል ናይ ትግራይ ኣምላሲ መንነትን መሬትን ማሕበር ዘልዐሎ ሓሳብ ታሪካዊ መሰረት ዘይብሉን
አመንጎ ህዝብታት ምጥርጣራት ዝፈጥርን እዩ ኢሎም አብደሴ ዝርከብ መሳርሕትና መስፍን አራጌ ዝዘራረቦም ሆራን አብ ዩኒቨርሲቲ አዲስ አበባ ናይ ፌደራሊዝምን ሰብአዊ መሰላትን መምህር ዶክተር ሲሳይ መንግስቴ ክልላት ከም በሐዱሽ ቅጣያሻ ከለዋ ናይ ትግራይ ሊሂቃን ዝለዓለ ስልጣን ስለዝነበሮም ኣብቲ እዋን ናይ ህዝቢ ፍቓድ ከይሓዙ ብፖለቲካውን ወታደራውን ፅዕንቶ ክክለል ዝገበረ ሕወሓት ዝመርሖ መንግስቲ ኢትዮጵያ ኢሎም ዘይተመለሰ ሕቶ ኣለኒ ዝብል ማሕበር ኣብ ትግራይ ምብቃሉ ሕቶ ዘልዕል እዩ እውን ኢሎም ብምውሳኽ ንኣብነት ራያ ኣላማጣን ኦፍላን ዝበሃል ወረዳ ናብ ትግራይ ዝሓወሱ እውን ንሳቶም እዮም ብኣንፈት ምዕራብ እንተርኢና እውን ናይ ወልቃይት ፀገዴ ሑሞራ ፀለምቲ ሓዊሱ ናብ ትግራይ ክሓውስዎ ከለዉ መን ኢኻ ዝበሎም ዋላ ሓደ ኣይነበረን። ኣብ ዩኒቨርሲቲ ጎንደር ምሁር ታሪክ ኣውግቸው ኣማረ ብወገኖም ሽምን ኣሳይማን ጥራሕ መሰረት ዝገበረ ዝለዓልና ይግባኣ ንሕቶ ንርእሱ ካሊእ ሕቶ ከስዕብ ይኽእል ኢሎም ሕቶ ይግባኣኒ ታሪካዊ ይኹን ብሕጋዊ ሰነድ ኣይተደገፈን ይብሉ ኣውግቾ ኣማረ ብምውሳኽ እቲ ሕቶ ከም ብሓዱሽ ምልዓሉ ናይ ግዝኣት ምስፍሕፋሕን ሃገር ናይ ምዃን ድሌትን ዕላማታት መሰረት ዝገበረ እዩ ኢሎም ዶክተር ስሳይ ብወገኖም ገብረ ገብረ መድንየ ካብዚ ካብ ሲልቨር ስፕሪንግ ሜሪላንድ። ኣመስግነካ ገብረ። ኩብራ ሰማዕትና እዚ ፀብፃብ እዚውን ከምቲ ናይ ዓለም ቅድሚ ኢለ ዝበልክዎ ቅድሚ እዚ ኣብ መንጎ ፌደራል መንግስትን ክልላዊ መንግስቲ ትግራይን ኩናት ምውልዑ ዝተሰርሐ ምዃኑ ከነዘኻኽረኩም ንፈቱ። ኮሮና ቫይረስ ናብ ምሉእ ዓለም ክዝርጋሕ ድዩ ኣይኮነን እትሕቶ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍረት ምክልኻል ዝተዋፈሩ ሰብ ሞያ። ስለዚ ርእስኹም ነቒሕኩም ሓልው ኣይትጨነቑ፣ ግን ከዓ ኣእዳኩም ኩሉ ግዜ ብሳምናን ብብዙሕ ማይን ካብ ምሕፃብ ኣይትሰልክዩ። ኣእዳኩም ተሓፅቡ፣ ማይን ሳምናን ካብ ጥቓኹም ኣይርሓቕ። ኣእዳኩም ስኽፍክፍ እንተይልኩም ብኣልኮል ወይ እውን ብኣረቂ ብዝኣመሰሉ ወልውልዎ። ኣብ ጥቓኹም ዝስዕል ወይ እንጥሸው ዝብል ሰብ እንተልዩ ኣዝኹም ኣይትቕረብዎ። ሰዓልን ረስንን እንተተሰሚዕኩም ናብ ሕክምና ኸይድኩም ተመርመሩ። ንኻልኦት ኣብ ጥቓኹም ዘለዉ ከይተመሓላልፉ እውን ተጠንቀቑ። ኩልና ኮሮና ቫይረስ ክንከላኸሎ ንኽእል ኢና። እዚ ሬድዮ ድምፂ ኣሜሪካ እዩ። በዝምባር ናይ ሎሚ ሓፈሻዊ ምድላዋትና ፈፂምና ኣለና። ምኒ ኣፈርቄ ምስ ኩሎም መሳርሕተይ ካበይ ኣባይትና ሰላም ለይቲ ድሓን ሕደሩ።